ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ክቡራትን ክቡራንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉን ሎሚ ቀዳም 22 ሓምለ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ምሳኻትኩም ዝጸንሕ ፍርም ግደ ንምክትታልኩም እናዓደምኩ ኸኣ ብቐንዲ ነጥብታት ዜና ፍልም። ኮሌጅ ስነ ፍልጠት ማይ ነፍሒ ሎሚ ኣብ ዘካየዶ መበል 16 ስነ ስርዓት 242 ተምሃሮ ብዲግሪ ኣመሪቑ። ፈጻሚት ቦርድ ሃማደኤ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ኣብ ዞባ ማእከል 80 ብሉጻትን ኣብነታውያንን መምህራን መባእታ ማእከላይን ካልኣይን ደረጃታት ተሸሊሞም። ገለ ካብቲ ሃገራት ምዕራብ ናብ ዩክሬን ዝለኣኾ ኣጽዋር ከም ዝተዘምተ ፔንታጎን ተኣሚኑ። ወርሒ ሓምለ 2023 ኣብ ዝሓለፈ 100 ዓመታት እታ ዝወዓየት ክትከውን ከም እትኽእል ተገሊጹ። ፕሬዚደንት ብራዚል መጥቃዕትታት ፎኪስ ብረት ንምግታእ ብሕታዊ ዋንነት ጠበናጁ ዝእግድ ሓድሽ ሕጊ ኣስሪቑ። ኣብ ማይ ነፍሒ ተደኪኑ ዝርከብ ኮሌጅ ስነ ፍልጠት ሎሚ 139 ደቂ ኣንስትዮ ዝርከቦም 242 ተምሃሮ ኣመሪቑ። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሻም ተወልደ ከቕርበልና እዩ። ኮሌጅ ስነ ፍልጠት ማይ ነፍሒ ሎሚ 22 ሓምለ ኣብ ዘካየዱ መበል 16 ስነ ስርዓት መመረቕታ 58 ሚእታዊት ደቂ ኣንስትዮ ዝርከቦም 242 ተምሃሮ ብዲግሪ ኣመሪቑ። ምሩቓት 81 ብባዮሎጂ፣ 46 ብኬሚስትሪ፣ 34 ብሕሳብ፣ 34 ብስታስቲክስ፣ 23 ብፊዚክስ፣ 22 ብስነ ምድሪ፣ ሓደ ብስነ ፍልጠት ቤት ንባብን ሓበሬታን፣ ሓደ ድማ ብምህንድስና ስነ ባሕርዮም ትምህርቶም ዛዚሞም። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ ቀንዲ ዕላማ መስርሕ ዘመናዊ ምምሃርን ምስትምሃርን ኣተሓሳስባ ናይ ዜጋታት ብምምእዛን ሃገራዊ ስኒት፣ ርግኣት፣ ፍትሒ፣ ናጽነትን ማዕርነትን ዜጋታት ዘጎልብት፣ ግብዝና ዝጽየን ባህልን ስነ ምግባርን ምኹስኳስ፣ ስነ ፍልጠትን ቴክኖሎጂን ብምውናን ድማ ንልምዓትን ሓበራዊ ራህዋን ብልጽግናን መንገዲ ምጥጣሕ ከም ዝኾነ ብምጥቃስ፣ መንግስቲ ኤርትራ ዘመናዊ ትምህርቲ ንኻልእ ዘይሕደግ ሓላፍነቱ ቆጺሩ ኣብ ቀዳምነታት ዝስራዕ ዓቢ ሃገራዊ ዕማም ገይሩ ይሰርሓሉ ከም ዘሎ ገሊጹ። ዲን ኮሌጅ ስነ ፍልጠት ፕሮፌሰር ገብራይ ኣስገዶም ብወገኑ፣ እቲ ኮሌጅ ካብ 2008 ክሳብዚ ዓመት እዚ 3647 ተምሃሮ ከም ዘመረቐ፣ ካብዚኦም እቶም 84 ብማስተርስ፣ 2785 ብዲግሪ፣ 778 ድማ ብዲፕሎማ ምዃኖም ብምጥቃስ፣ ኣብ ዝተፈላለዩ ንጥፈታት ተዋፊሮም እጃሞም ኣብ ሃገራዊ ልምዓት የበርክቱ ምህላዎም ሓቢሩ። ፕሮፌሰር ገብራይ ወሲኹ፣ ፖሊሲ መንግስቲ ኤርትራ ኣብ ትምህርቲ ንቑሕ፣ ፈጣሪ ዕዮ፣ ርእሰ ተኣማንነት ዘለዎን ኣፍራይን ዜጋ ምኹስኳስ ምዃኑ፣ እዚ ሸቶ እዚ ንኽሰምር ድማ ደረጃኡ ዝሓለወ ስርዓተ ትምህርቲ፣ ብቑዓት መምህራን፣ እኹልን ብቑዕን መሳለጥያ ትምህርቲ፣ ከምኡውን ኣብ ውሽጥን ወጻእን ምስ ዝነጥፉ መሻርኽቲ ድልዱል ዝምድና ምፍጣርን ብዝግባእ ምምሕዳሩን ከም ዘድሊ ኣስሚሩሉ። ወኪል ተመረቕቲ ድማ ናብዚ ደረጃ ንዘብቅዕዎም ኩሎም ዮሃና ድሕሪ ምባል፣ ምምራቕ ሓላፍነት ምስካም ስለ ዝኾነ ብዓጸፋ ስራሕ ክኽሕሱ ዘለዎም ድልውነት ኣረጋጊጻ። ኣብ መወዳእታ ኣብ ትምህርቶም ጸብለል ንዝበሉ ሸሞንተ ተምሃሮ ወረቐት ምስክር ተዓዲሉ። ኮሌጅ ስነ ፍልጠት ማይ ነፍሒ 15 ካብ መምህራን ወጻእተኛታት፣ 39 ድማ ደቂ ሃገር ክኾኑ እንከለዉ፣ ኣብዚ እዋን እዚ 35 ካብ ኣባላቱ ብማህደረ ትምህርቲ ኣብ ሩስያ፣ ቻይና፣ ሃንጋሪ፣ ኬንያ፣ ሰርቢያን ጃፓንን ናይ ማስተርስን ዶክትሬትን ትምህርቶም ይከታተሉ ከም ዘለዉ ሰነዳቱ የነጽሩ። ፈጻሚት ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ብ20ን 21 ሓምለ ኣብ ኣስመራ ኣብ ዘካየደቶ ኣኼባ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ ዘስምዓቶ ቃል፣ ፖለቲካዊ ንቕሓት ደቂ ኣንስትዮ ክብ ንምባል ዝካየድ ጻዕሪ ንምድንፋዕ፣ ኣባላት ማሕበር ኣብ ትግባረ ዝወጽእ መደባት ኣበርቲዐን ክሰርሓ ጸዊዓ። ሓለፍቲ ሽዱሽተኤን ዞባታትን ሓለፍቲ ክፍልታት ማሕበርን ኣብ ዘቕረብዎ ጸብጻባት፣ ኣብ ምኹስኳስን ምዕቃብን ክብርታት፣ ምውዳብ ደቂ ኣንስትዮ ብዓይነትን ብዝሕን፣ ምብራኽ ተራ ደቂ ኣንስትዮ ኣብ ቁጠባ፣ ምምዕባል ሙያዊ ዓቕሚ፣ ከምኡውን ምብራኽ ንቕሓትን ምውጋድ ጎዳእቲ ልምድታትን ኣተባባዒ ስራሕ ከም እተዓመ ገሊጸን። ተሳተፍቲ ድሕሪ ዘካየዶ ዓሚቕ ገምጋም፣ ኣብ ካልኣይ መንፈቕ መደባት ምብራኽ ንቕሓትን ውዳበን ዓይነታውን ጸላውን ንምግባሩ ክስራሕ፣ ዘይተተግበሩ መደባት ኣብ ምትግባር ከኣ ብውህደት ክስራሕ ኣብ ሓባራዊ መረዳእታ በጺሐን። ኣብ መወዳእታ ኣዕጋብን ጸላውን ዜናዊ መደባት ምድላውን ምፍናውን፣ ከምኡ እውን ሃማደኤ ንዘካይዶ መደባትን ንጥፈታትን ብዝበለጸ ምስ ህዝቢ ንምልላይ ወርሓዊ መደባት ክተኣታቶ ዝብል ካብ ናይ መጻኢ መደባት ምዃኑ ተገሊጹ። ኣብ ከተማ ከረን ንኣርባዕተ ኣዋርሕ ብቋንቋ ምልክት ክስልጥኑ ዝጸንሑ 130 ሰራሕተኛታት ትካላትን ማሕበራትን ብ17 ሓምለ ተመሪቖም። ኣብቲ ኣጋጣሚ ሓላፊ ጨንፈር ሃገራዊ ማሕበር ጽሙማን ዞባ ዓንሰባ መምህር ደጀን ዘርእጋብር ንኣገዳስነት ቋንቋ ምልክት ኣብ ምቅላል ጸገማት ጽሙማንን ምውሃዶም ኣብ ሕብረተሰብን ብምጥቃስ፣ እቲ ስልጠና መቐጸልታ ናይቲ በብኸባቢኡ ክወሃብ ዝጸንሐ ተመሳሳሊ ስልጠናታት ከም ዝኾነ ሓቢሮም። ሓላፊ ቤት ጽሕፈት ሃይማኖታዊ ጉዳያት ዞባ ዓንሰባ ኣቶ መሓመድ ዓሊ ሰዓድ ብግዲኡ፣ እቲ ስልጠና ኣዝዩ ኣገዳሲ ስለ ዝኾነ፣ ሰልጠንቲ ንጽሙማን ወገናት ኣብ ምሕጋዝ ትጉሃት ክኾኑ ተላብዮም። ሓላፊ ሃገራዊ ማሕበር ጽሙማት ኤርትራ ኣቶ ወልደሚካኤል ስእለ ከኣ፣ ዜጋታት ቋንቋ ምልክት ንኽመሃሩን ዘርእይዎ ዘለዉ ተገዳስነትን ተበግሶን ሞጊሱ። ጨንፈር ሃገራዊ ማሕበር ጽሙማን ዞባ ዓንሰባ ክሳብ ሕጂ ኣብ ትሽዓተ እብረ 450 ዜጋታት ብቋንቋ ምልክት ኣሰልጢኑ ኣሎ። ኣብ ዞባ ማእከል ቤት ጽሕፈት ትምህርቲ ንኡስ ዞባ ሰሜናዊ ምብራቕ ን80 ብሉጻት መምህራን መባእታ ማእከላይን ካልኣይን ደረጃታት ሸሊሙ። ሎሚ 22 ሓምለ ብዝተኻየደ ስነ ስርዓት፣ ሓላፊ ናይቲ ቤት ጽሕፈት መምህር ቴድሮስ ኣብርሃም፣ 48 ሚእታዊት ካብ ተሸለምቲ ደቂ ኣንስትዮ ምዃነን ብምጥቃስ፣ መስርሕ ምሃብ ድምጺ ኣብ ርእሲ እቲ ብሱፐርቫይዘራትን ብመምህራን ዝወሃብ ነጥቢ 40 ብተምሃሮ ከም ዝነበረ ገሊጹ። ንነፍሲ ወከፍ ተሸላሚ 2,000 ናቕፋ፣ ብድምር ከኣ 160,000 ናቕፋ ከም እተዓደለ እውን ኣብሪሆም። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ንብሉጻት መምህራን ዝወሃብ ሽልማት ኪኖ ንተሸለምቲ ዝፈጥሮ ድርኺት፣ መስርሕ ምምሃርን ምስትምሃርን ብዓይነት ንምምሕያሽ ኣብ ዝካየድ ጻዕሪ ዓቢ ኣስተዋጽኦ ከም ዘለዎ ሓቢሮም። ንሽልማት ዝበቕዑ ገዳይምን ሓደስትን መምህራን ንኤሪና ኣብ ዝሃብዎ ሓበሬታ፣ በቲ ሽልማት ተተባቢዖም ሃገር እትሕበነሎም ብሉጻት ዜጋታት ንምምልማል ብተወፋይነት ከም ዝሰርሑ ኣረጋጊጾም። ቤት ጽሕፈት ንኡስ ዞባ ሰሜናዊ ምብራቕ 15 መዋእለ ህጻናት፣ ሽዱሽተ ናይ መባእታ፣ ሓሙሽተ ናይ ማእከላይ፣ ሰለስተ ኸኣ ናይ ካልኣይ ደረጃ፣ ብድምር 29 ትካላት ትምህርቲ ይጥርንፍ። ክቡራትን ክቡራንን፣ ድሕሪ እዛ መሰጋገሪት ዜና ወጻኢ ክቐርብ እዩ፣ ምክትታልኩም ብኽብሪ ዕድም። ገለ ካብቲ ሃገራት ምዕራብ ንዩክሬን ዝለኣኾ ኣጽዋር ከም እተዘምተ ቤት ጽሕፈት ምክልኻል ኣሜሪካ ፔንታጎን ተኣሚኑ። እቲ ኣጽዋር ኣብ ኢድ ዘይሕጋውያን ኣሰጋገርቲ ወለንታውያን ወተሃደራትን ካልኦት ገበነኛታትን ወዲቑ ክኸውን ከም ዝኽእል እዩ ፔንታጎን ኣሚቱ ዘሎ። በዚ ድማ እቲ ተርእዮ ንዩክሬን ኣብ ተወሳኺ ወተሃደራውን ጸጥታውን ቅልውላው ክሸማ ከም ዝኽእል ናይ ቀረባ ተዓዘብቲ ይጠቕሱ። እቲ ክስተት ኣብ ዞባ ምብራቕ ኣውሮጳ ከይተረፈ ኣሉታዊ ሳዕቤናቱ ቀሊል ከም ዘይከውን እዩ ዝግለጽ ዘሎ። ደገፍ ሃገራት ምዕራብ ኣብ ዩክሬን ንዝጸንሐ መጠን ምጥፍፋእ መሊሱ ከም ዘጋድዶ ጸብጻባት ኣብ እዋኑ ምሕባሮም ዝዝከር እዩ። ወርሒ ሓምለ 2023 ኣብ ዝሓለፈ ኣማኢት ዓመታት እታ ዝወዓየት ክትከውን ከም እትኽእል ማእከል ምርምር ጠፈር ኣሜሪካ ናሳ ኣሚቱ። ኣብዚ ወርሒ እዚ ብፍላይ ኣብ ገለ ከባቢታት ኣውሮጳን ኣሜሪካን ኣስታት 50 ዲግሪ ሴንቲግሬድ ከም እተመዝገበ፣ እዚ ኸኣ ኣብ ዝሓለፈ ኣማኢት ዓመታት ተራእዩ ከም ዘይፈልጥ እቲ ማእከል ኣፍሊጡ። እቲ ክስተት ተሪፈን ኣብ ዘለዋ ሒደት መዓልታት መሊሱ ክዛይድ ከም ዝኽእል ዝኣመተ ናሳ፣ ሰብኣዊ ክሳራታቱ ቀሊል ከም ዘይከውን እዩ ገሊጹ። ኣብ ሰፊሕ ክፋል ኣውሮጳ ተኸሲቱ ዘሎ ሓደጋታት ባርዕ መሮር፣ ሳዕቤናት ክሊማዊ ለውጢ ዝጠንቁ ክቱር ዋዒ ምዃኑ ጸብጻባት ኣከባቢ ይሕብሩ። ኣብ ኣውሮጳ ኣብ ዝሓለፈ ዓመት ምስ ክሊማዊ ዋዒ ብዝተኣሳሰር ምኽንያት ህይወት ልዕሊ 60,000 ሰባት ከም ዝጠፍአ ዝጠቕሱ ጸብጻባት፣ እቲ ኣሃዝ ኣብዚ ዓመት እዚ መሊሱ ክዛይድ ከም ዝኽእል ይእምቱ። ፕሬዚደንት ብራዚል ሉላ ዳ ሲልቫ መጥቃዕትታት ፈኲስ ብረት ንምግታእ ብሕታዊ ዋንነት ጠበናጁ ዝእግድ ሓድሽ ሕጊ ኣጽዲቑ። ብመሰረት እዚ ሓድሽ ሕጊ፣ ጠበናጁ ክሸጡ፣ ክልእኹን ክዕድጉን ኣብ ልዕሊ ዝተረኽቡ ውልቀ ሰባትን ትካላትን ከቢድ መቕጻዕቲ ክብየን ምዃኑ ኸኣ ተፈሊጡ ኣሎ። ልዕሊ 70 ሚእታዊት ናይቲ ኣብ ማእከላይ ኣሜሪካ ዝንቀሳቐስ ጠበናጁ ስርሓት ኣሜሪካ ምዃኑ ዝተጠቕሱ ጸብጻባት፣ እቲ ሕጊ ንዋሕዚ ናብ ብራዚል ዝኣቱ ጠበናጁ ኣብ ምግታእ እወታዊ ተራ ከም ዝህልዎ ይእምቱ። ይኹን እምበር፣ እቲ ሕጊ ካብ ሓያሎ ወገናት ናይታ ሃገር ተቓውሞታት ይገጥሞ ብምህላዉ፣ ኣድማዕነቱ ከምቲ ዝድለ ከም ዘይከውን ንኹነታት ማእከላይ ኣሜሪካ ዝከታተሉ ወገናት ይእምቱ። ኣብ ብራዚል ኣብ 2019 ኣስታት 120,000 ዝነበረ መጠን ብሕታዊ ብረት ኣብዚ እዋን እዚ ናብ ኣስታት 1 ሚልዮን በጺሑ ከም ዘሎ ጸብጻባት ይሕብሩ። ብራዚል፣ ሜክሲኮ፣ ጓቲማላን ኮሎምቢያን ቀንዲ ማእከል ዕዳጋታት ጠበናጁ ኣሜሪካ ኮይነን ምህላወን እዩ ዝጥቀስ። ልዕሊ 40 ሃገራት ናብቲ ንህዝባዊት ሪፓብሊክ ቻይና፣ ሩስያ፣ ህንዲ፣ ብራዚልን ሪፓብሊክ ደቡብ ኣፍሪቃን ዝሓቁፍ ውድብ ማለት ብሪክስ ንምጽንባር ተገዳስነት ኣሕዲረን ምህላወን ጸብጻባት ሓቢሮም። ልዕሊ 20 ካብተን ሃገራት ድሮ ወግዓዊ ሕቶ ኣቕሪበን ከም ዘለዋ እቶም ጸብጻባት ወሲኾም ገሊጾም። ምጽንባር ናይተን ሃገራት ንቁጠባውን ፖለቲካውን ጽልዋ ናይቲ ካብ ዝምስረት 14 ዓመታቱ ኣቑጺሩ ዘሎ ውድብ ዘተርንዕ ምዃኑ ከኣ ክኢላታት ይጠቕሱ። ኣብ 2009 ዓመተ ምህረት ብወግዒ ዝተመስረተ ውድብ ብሪክስ፣ 23 ሚእታዊት ጃምላ ዓለማዊ ቁጠባዊ እቶትን ልዕሊ 40 ሚእታዊት ብዝሒ ህዝቢ ዓለምን ይሓቁፍ። ፖላንድ ኣብ ዶባት ቤላሩስ እተካይዶን ዘላ ጽዑቕ ወተሃደራዊ ንጥፈታት ሓያል መልሰ ግብሪ ከም እትህበሉ ሩስያ ኣጠንቂቓ። ነቲ ምንቅስቓስ ካብ ወራር ፈልዩ ከም ዘይርእዮ ዝጠቐሰ ፕሬዚደንት ቭላድሚር ፑቲን፣ ሃገሩ ኢዳ ኣጣሚራ ከም ዘይትዕዘቦ ትማሊ 21 ሓምለ ኣነጺሩ። ምስ ቤላሩስን ሩስያን ብቐረባ እትዳወብ ፖላንድ፣ ኣብ መሬታ ገዚፍ ሰራዊት ኪዳን ሰሜን ኣትላንቲክ ማለት ኔቶ ኣስፊራ ምህላዋ ቀንዲ ጸጥታዊ ስግኣት ምዃና እዩ መንግስቲ ሩስያ ክገልጽ ጸኒሑ። ፖላንድ ጥራይ ዘይኮነት፣ ኣባላት ኔቶ ዝኾና ካልኦት ሃገራት ባልቲክ እውን ንሃገሩ ጸጥታዊ ስግኣት ምዃነን ዝገልጽ መንግስቲ ሩስያ፣ ንምንቅስቓሳተን ብዕቱብ ከም ዝከታተሎ እዩ ዝሕብር። ኔቶ ከም ኣካል ናይቲ ንሩስያ ንምኽርዳን ዘካይዶ ዘሎ ንጥፈታት፣ ኣብ ጎረቤታን ዘለዋ ሃገራት ኣባልነት ክህብ ምጽንሑ ዝፍለጥ እዩ። ሩስያ ክመጽእ ንዝኽእል ስግኣት ንምምካት ዝዓለመ ኒኩለሳዊ ኣጽዋር ኣብ መሬት ቤላሩስ ኣዋዲዳ ከም ዘላ ዝፍለጥ እዩ። ቅልውላው ሓውሲ ደሴት ኮርያ እናኸረረ ኣብ ዝኸደሉ ዘሎ እዋን፣ ሰሜን ኮርያ ናብ ሎሚ 22 ሓምለ ብዘውግሐ ለይቲ ተወሳኺ ፈተነ ክሩዝ ሚሳይል ኣካይዳ። እዚ ኣብ ምዕራባዊ ክፋል ሓውሲ ደሴት ኮርያ ዝተኻየደ ፈተነ፣ መቐጸልታ ናይቲ ሰሜን ኮርያ ንሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ከተርእዮ ዝጸንሐት ተቓውሞታት ምዃኑ እዩ ዝግለጽ። ሰሜን ኮርያ ብ20 ሓምለ እውን ተመሳሳሊ ፈተነ ኣካይዳ ምንባራ ዝጠቕሱ ጸብጻባት፣ እዚ ተደጋጋሚ ፈተነታት ዘሻቐሎ መንግስቲ ደቡብ ኮርያ ወተሃደራውን ጸጥታውን ንጥፈታት ሃገሩ ክሕይል ኣዚዙ ኣሎ። ኣሜሪካ ኒኩለሳዊ ኣጽዋር ዝዋደደላ መርከብ ውግእ ናብ ሓውሲ ደሴት ኮርያ ድሕሪ ምልኣኻ፣ ሰሜን ኮርያ ፈተነታት ኣጽዋር ክብ ከም ዘበለቶ ናይ ቀረባ ተዓዘብቲ ይጠቕሱ። ካብ 1950ታት ጀሚሩ ፈኸም ክብል ዝጸንሐ ቅልውላው ሓውሲ ደሴት ኮርያ፣ ብሰንኪ ምትእትታው ኣሜሪካ ናብ ወተሃደራዊ ረጽሚ ከይዓርግ ወተሃደራውያን ክኢላታት ስግኣቶም ይገልጹ ኣለዉ። ክቡራትን ክቡራንን፣ ንሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም እየ። ኮሌጅ ስነ ፍልጠት ማይ ነፍሒ ሎሚ ብዘካየዶ መበል 16 ስነ ስርዓት 242 ተምሃሮ ብዲግሪ መሪቑ። ፈጻሚት ቦርድ ሃማደ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ኣብ ዞባ ማእከል 80 ብሉጻትን ኣብነታውያንን መምህራን መባእታ ማእከላይን ካልኣይን ደረጃታት ተሸሊሞም። ገለ ካብቲ ሃገራት ምዕራብ ናብ ዩክሬን ዝለኣኽኦ ኣጽዋር ከም እተዘምተ ፔንታጎን ተኣሚኑ። ወርሒ ሓምለ ወርሒ ሓምለ 2023 ኣብ ዝሓለፈ ኣማኢት ዓመታት እታ ዝወዓየት ወርሒ ክትከውን ከም እትኽእል ተገሊጹ። ፕሬዚደንት ብራዚል መጥቃዕትታት ፎኪስ ብረት ንምግታእ ብሕታዊ ዋንነት ጠበናጁ ዝእግድ ሓድሽ ሕጊ ኣጽዲቖም። እምበኣርከስ ክቡራትን ክቡራንን ተኸታተልቲ፣ ንሎሚ ቀዳም 22 ሓምለ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።